عزيز السلام تنا تقبلوا فنونا مكتال تركبوا ظهوركم تعزبتنا هم يتوعدون لو محمد سسران شوعتن لكات تفرق مع التنفرانس تزالوا هقراون زيناتات حيزلكم قريبا زلخو أديب عبدي فلما هرست زينا بجلا هقراو بأهل السبري تابع على فيستيفال بأهلن طبيبات الهندي شدش تمدبات تقريبا المعت الجرادين زواهي كتاب لمعت فرتات كتكرو توعيد قريبو بريطانيا تمرتو إيرترا بزبل أرسس سمينار تخيدو تشاينا أبكوا بيتال أولاويت قزاعتها زخونة دسي تايوان بغتاوي توقسط السنية وتادراوي لمد أكايدا يوكرين أمريكا خب عقور برك معدناتها بتصحيد كهلوا أبسم معكم زبصحت تحبيرو روسيان جيني بيساون كتباون تهون زمدن ندنفع تسمعوا زرزر زينا وجلا هقرا بهال السبريت كاب شوعة تقصى 23 لكاتي تاب سخايد مبل 38 علما فيستيفال بهال انطبابات هندي شدش مدبات تقريبا تا وجلا ابز خاب ل 50 حدن هاغرات تواصا وجلتات ياتاو بهال انطبابات سسلاتفو علما فيستيفال زغربتو نياتاوي بهلن بزحنتن بهيرات إيرترا تنصبارق مريت كاب تعذبتي ادناوت كم زرخبه كاب كوميشن بهلن سبورتن استرخبه حبريتا فليتوم إذا عمتها متحبار منيسترات قدات وزارة توريزم من بهلن هند توديبو زكاية فيستيفال حيالو بدرجة علم سفلتا قجلتات تحسن زغربالو كمون بازار فريات ياتاوي إلى طبابات بهلاو سعسعيت مقبن الباساتن زغربالو مدرخيهم على ما فيستيفال بهلن طبابات هندي عمتها على 1 مليون بتسحت 5 انقد صبصبات يحبروهم إيرتراب كلشن 23 سنة بستخايد تمساسل الفيستيفال تساتفا من برا ذكريو أمنو الزبا حيكوتا زنطفو المعت جرادن أم حملتي تراي كيتزرتو قبل المعت فرتاتون كتكرو متحساسب غريبو أما حدارة الزبا أتو شيخ الدين صالح بعسران سلسن لكاتي تابع لهم سوء ما بزقبرو ركب طلبنا يتخباب نملا المعت جرادن زقبرو زلو أستواتو بمقواس مبزحتهم أو وقتاو لمعت أحملتي تراي سلزدهبو قنو لمعت فرتات كدفو أزخاخيروم حلاف أهادو قطبا لمعات أتو هينوك تقايبو غنو المعتي كما رانشي لمين مانغوسن زيتون بمزوتار أبركتهم كعزو بملباو قطابي أقباب مسنو كتأتاتو بحرياو دخوخ تقامو تتقامن زيت تصنع مدهانيتات تربالعن حمامات إنسان كوقدو كمو بموياوين زوهاب مخري كتقبرون محبر بمقام فرياتهم كسسنون تقويعوم تساتفت دمان أقداسنت نايت ركب متكاس بوغن منيسر حرشا مسكباب يمسان مروت زريخ قرب ميوم مخرخ دفعلو ميلاتات تتكامنت بحريا مخاعبتي اتوت دما بقبو كتقبر زبري اتوتات أغريبهم بريطانيا تمرتب إيرترا بزبل أرستي سمينار كايد نكلو محبركم إيطاليا أب كتما روما قبائي كانيو بزيكا زي إيرتراوين نبرت سعود عرب قطر نحورات منقسات أمريكان شمونت مقابيت أنبيلهم ككابو توز بزحنا حبريتا ملكع تسبتاب تواهيدو له دانايت كبريوت كتور بيها عباي بريطانيا لعلي حدا شح إيرتراوين زتساتفوا أب قص لا تمرتي أب إيرترا زتوكره هزباو سمينار بعسران كلتن لكاتيت أب لندن تخايدو أبتي مخفتي نايت بمخنيات مبل 35 عامت زغر السرحيت فنقل زتودب سمينار فتامي قدات إمباسي إيرترا أب عباي بريطانيان أيرلاندن آتو صالح عبدالله سرحيت فنقل عمر مجزاتي كم زبقع زرقا قصة أب تاريخ حرنتاوي قالسنا فولي بوتا زحزن رزين ترقم زلوون كم زغن بمقلاز إيرتراوين نبرتي عباي بريطانيان أيرلاندن أب إيرترا أب هنسات أبيات تمرتي إجامون كبركو تزوات أوتن ببخبابيون ببود دابيتاتون صعقوس قوسات تخايدلو أب زحصر أوان كتكبر زلوات عنمنت قليتهم حلافي هزباون كوماون قدات آتو تولي يوهانس بوغانو نتاريخاوي قعزوت إلا تمرتي أب إيرترا ببمدرخو دحر مقلات هزبن منقستن إيرترا أب تمرتي زقبرو زلو زي حلل تعري زمسقن فريه بقوا انتلا أب تزدل لدرجة نمبصح زترف بزح سلزلو أبركتو أوت أيزنبر زيقاتات كعزز سويعون أب موداتا أب بومبر هاقراو شماقلا عباي بريطانيا آتو أحمد محمود
ምዕሩይ ዕድላት ትምህርቲ ምርግጋጽ ከምኡውን ብቕዓትን ተወዳዳርነትን ትምህርቲ ምብራኽን ንመንግስትን ኣካላቱን ጥራይ ዝግደፍ ዕማም ከም ዘይኮነ ብምጥቃስ ኣብ ጽላት ትምህርቲ ዘሎ ብድሆታት ንምግጣም ኩሉ ኤርትራዊ እጃሙ ከበርክት ከም ዝግባእ ኣገንዚቡ ተሳተፍቲ ብወገኖም ዋጋ ደምን ህይወትን ንዝተኸፍለላ ሃገር ረሃጽናን ገንዘብናን ኣይንበቀላን ብምባል ንዝቐረበ ጻውዒት ብሓጎስ ከም እተቐበልዎ ብምርግጋጽ ኣብ ጢዖ ንእትስራሕ ቤት ትምህርቲ መበገሲ ዝኸውን 70,000 ፓውንድ ወፍዮም እዚ ከም ዘይሉ እንከሎ ብ23 ለካቲት ኣብ ከተማ ሮማ ወከልቲ 16 ጨናፍር ማሕበረኮም ኢጣልያ ዝተሳተፎ ጉባኤ ተቃኒዑ ኣብቲ ኣምባሳደር ኤርትራ ኣብ ኢጣልያ አቶ ፍስሐ ጼን ጴጥሮስ ንጉባኤኛታት ብዛዕባ ህሉ ኩነታት ሃገርናን ከባቢናን መብርሂ ዝሃበሉ ኣጋጣሚ ኩለን ጨናፍር ማሕበረኮማት ጸብጻባተን ከቕርባን ከለዋ ዘተን ክትዕን ተኻይድሉ ኣብ መወዳእታ ንዝመጽእ 2 ዓመት እተገልግል ሓዳስ ኣካይዲት ኣካል ተመሪጻ ብኻልእ ወገን ኤርትራውያን ነበርቲ ሪያድ ስዑድ ዓረብን ኣደውሓ ቀጠርን ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ንኤርትራውያን ደቂ ኣንስትዮን ተረአን ኣብ ኩሉ ሃገራውን ማሕበረኮማውን መዳያት ዘመጉስ መደባት ኣካይዶም ሃማደ ጨንፈር ሪያድን ከባቢኣን ኣግእዞ ደቂ ኣንስትዮ ንልምዓት ብዝብል ቴማ ብ21 ለካቲት ኣብ ዝወደቦ መደብ ኣደንበር ጨንፈር ወይዘሮ ኤልሳ ኪዳነ ኣብ ዘስማዓቶ ቃል ማሕበር ተሳትፎ ደቂ ኣንስትዮ ኤርትራ ኣብ ቃልሲ ንምምጻእ ንናጽነት ምኽባር ልኡላውነት ከምኡውን መደባት ጥሙር መኸተን ልምዓትን ብግብርን ብተደጋጋምን ዝተመስከረ ከም ዝኾነ ገሊጻ ኣብ ወንበር ማሕበረኮም አቶ ዓብዱራህማን ኢማን ብወገኑ ተረኺቡ ዘሎ ዓወትን እፎይታን ብዘይተሳትፎ ደቂ ኣንስትዮ ክብጻሕ ዝከኣል ከም ዘይኮነ ብምንጻር ሎሙን ከም ትማሊ ጅግንነተንን ተወፋይነተንን ብግብራዊ ስራሕ ይረጋገጽ ከም ዘሎ ኣረዲኦም ሃማደ ጨንፈር ቀጠር ብ22 ለካቲት ኣብ ዝወደቦ ብባህላውን ስነ ጥበባውን ትሕዝቶታት ዝደመቐ ተመሳሳሊ መደብ ኣምባሳደር ዓሊ ኢብራሂምን ኣደንበርቲ ጨንፈር ወይዘሮ ኑራ ሁሴንን ንተራን ኣበርክቶን ኤርትራውያን ደቂ ኣንስትዮ ኣብ ኩሉ መዳያ ዘመጉስ መደረታት ኣስሚዖም ኣብ ከተማ ሲንሲናቲ ሕቡራት መንግስታት ኣሜሪካ ብ22 ለካቲት ኣብ ዝተጸንበለ ዝኽሪ 8 መጋቢት ድማ ኣደንበር ሃማደ ኣብታ ከተማ ወይዘሮ ግምጃ ትንሳኤው ንጅግንነት ኤርትራውያን ደቂ ኣንስትዮ ኣብ ዝተፈላለዩ መዳያ ዝገልጽ ቃል ኣስሚዓ ጨንፈር ሃማደ ዞባ ደቡብ ኣብ ምሕያል ንጥፈታት ማሕበርን ውዳቤታት ደቂ ኣንስትዮን ዝተኮረጀተ ምስ ተቐማጡ ዓዲ ቃላን ስራሕተኛታት መንግስትን ኣካይዶ ኣብቲ ጨንፈር ሓላፊት ውድባውን ፖለቲካውን ጉዳያት ወይዘሮ ርግበ ወልደ ሚካኤል ንህልው ኩነታት ማሕበር ከምኡውን ዓቕምታት ደቂ ኣንስትዮ ንምሕያል ምስ መሻርክቲ ተዋሂድካ ዝሰላሰል ዘሎ ንጥፈታትን ውፅኢቱን ኣመልኪታ መብርሂ ሂባ ብዘይካዚ ጥዕና ኣዴታትን ዕሸላትን ንምሓስ ጎዳእቲ ልምድታት ንምውጋድን ተሳታፍነት ደቂ ኣንስትዮ ማኣዲ ትምህርቲ ክብ ንምባልን ዝካየድ ዘሎ ፃዕርን ገስጋሱን ብዝምልከት ገሊፃ ሓላፊት ሃማደ ኣብ ንኡዝባ ዓዲ ከላ ወይዘሮ ትርሓስ ተስፉ ብወገና ሓሊፉ ዝረአ መርዓታት ዕድመ ንምግታእ ሕብረተሰብ ምስ ትካላት መንግስቲ ተዋሂድካ ምስራሕ ከም ዘድሊ ኣዘኻኺራ ተሳተፍቲ መወዳእታ ኣብ ስራሕን ዝሕግዘ ሞያዊ ስልጠናታት ብቐጻሊ ክውደብ ተላብየን ቤት ጽሕፈት ሚኒስትሪ ዕዮም ማሕበራዊ ድሕነትን ኣብ ንኡዞባ ሙልቂ ንሽዱሽተ ብምሕዳር ዝተለለያ ጽጉማት ስድራ ቤታት ነፍሲ ወከፈን ብዋጋ 10,000 ናቕፋ ጠለበጊዕ ኣጣይሶም ተፀዋዒ ናይቲ ቤት ጽሕፈት ኣቶ ፍቅረ ስላሴ ይማነ ብዛሃባ ሓበሬታት መደብ መቐጸልታ ናይቲ በብእዋኑ ክትግበር ዝጸንሐ ጽጉማት ስድራ ቤታት ናይ ምሕጋዝን ምጥዋርን መደብ ከም ዝኾነ ገሊጾም እተን ስድራ ቤታት ኣብ ዝሃበኦ ርእይቶ ዝተገብረለን ሓገዝ መነባብሮኦን ንምሕያሽ ከም ዝፅዕራ ኣረጋጊፀን نخرجكم تعذب تسعب زينات توصاي دقيمنا المكتالكم بخبر النعدم زينا وصاي أمريكا بدسيت تايوان تقبر متأتاو بتر تقاوم تشاينا أبكوابي تالولا وقزاعتا زخونة دسيت بغتاو تخصيص السنية وتادراوي لمدا كايدا منكس تشاينا نتناي بحرن ايرن لمد بزملكات زهابو توساقي حوريتا زاقيتيلن يوخن برافنيا منيستر قدايات وصايب زهابو مقلزي أمريكا مس دسيت تايوان اتكايرو تختاقي زمدناتات نبوليسا حانت تشاينا زتحسن نتسأتا نايتزوبا عبا حدا غازتون كم زخونة اتنكيغوم أمريكا مس دسي تايوان كلوا تزلي زلازم دناتات حادقنيا صعبينات كم زلو ختتنقق صنح تشاينا اقداسم زخون قبل علتا دسيت حيل ختقم كم تخيليا اتمت يخون بر أمريكان تقاومون متنققتان تشاينا عشيش مبال مس دسي تايوان تداغاغامو تادراو علات كتفرم تصني حلان اتسقمتين زمدناتات تشاينا أمريكان تراي زيكونه نصتا زوبا اسيا بالوتات صلم خانو تنتنت بوليتيكا نايت زوبا يغلصو
መንግስቲ ዩክሬን ኣሜሪካ ካብ ዕቁር ብርቂ ማዕድናት ሃገሩ ብጽሒት ክህልዋ ብስምዕ ከም ዝበጽሐት ሓቢሩ መሰረት ጸብጻባት ማዕከናት ዜና ስምዕ ኣሜሪካ $500 ቢልዮን ዝግመት ፈጥራዊ ሃብቲ ዩክሬን ንምጥቃም ዘኽእላ መሰል ክትረክብ እያ ፕሬዚደንት ዘለንስኪ ጽባሕ 28 ለካቲት ምስ ፕሬዚደንት ዶናልድ ትራምፕ ንምዝራብ ናብ ዋሽንግተን ምብጻሕ ኣብ ዝፍጽመሉ እቲ ውዕል ክኽተም ትጽቢት ይግበር እዚ ንዝምድና ዩክሬን ምስ ምምሕዳር ፕሬዚደንት ዶናልድ ትራምፕ ዝመሓይሽ ከምኡውን ቀጻልነት ወታደራዊ ደግፊ ኣሜሪካ ዘረጋግጽ ከም ዝኸውን እኳ ሰመዚ ዩክሬን ይገልጹ እንተለዉ ዛጊት ኣሜሪካ ንዩክሬን ዝሃበቶ ጸጥታዊ ውሕስነት ከም ዘየለ ዝጋዋሕ ዘሎ ፕሬዚደንት ዶናልድ ትራምፕ ሃገሩ ካብ 2022 ኣትሒዛን ዩክሬን ኣስታት $350 ቢልዮን ዝዋግኡ ወታደራውን ጸጥታውን ደገፍ ከም ዝገበረትላ ብምግላጽ እታ ሃገር ትውንኖም ብርቂ ዝኾነ ማዕድናት ናብ ኣሜሪካ ምልኣክ ክትሕውየዩ ተደጋጋሚ ክጽውዕ ጸኒሑ ዩክሬን ከም ሊቲየምን ታንታኒየምን ዝኣመሰሉ ማዕድናት ከምኡውን ዕቁር ጸጋታት ከሰል ተፈጥሮኣዊ ጋዝ ነዳድን ዩራኒየምን ከም ትውንን ጸብጻባት ይሕብሩ ሩስያን ጊኒቢሳውን ቁጠባውን ጸጥታውን ዝምድናን ንምድንፋዕ ተሰማሚዐን እተን ሃገራት ኣብ ዝስምዕ ዝበጽሓ ፕሬዚደንት ቭላድሚር ፑቲንን ፕሬዚደንት ኢማሮ ሲሴኮንን ትማሊ 26 ለካቲት ኣብ ሞስኮቭ ዘካይድዎ ርክብ እዮም ኣብቲ ርክብ ክልቲኦም መራሕቲ ኣብ ዝተፈላለዩ ዓውድታት ብሓፈሻ ኣብ ጂኦሎጂካዊ ዳህሳስ ማዕድናዊ ሃብቲ ትሕተ ቅርጺ ጸዓት ሕርሻን ምግፋፍ ዓሳን ድማ ብፍላይ ዝግበር ምትሕባር ንምዕባል ተሰማሚዖም ከም ኣካል ትስምዕ ሩስያ ኣብ ጊኒቢሳው እትገብሮ ቁጠባዊ ወፍሪ ብዓይነትን መጠንን ክብ ከም ተብሎ ኣነጺራ ብዘይካዚ እቶም መራሕቲ ኣብ እዋናዊ ኣህጉራውን ዞባውን ጉዳያት ዘተኮረ ዝርርብ ከም ዘካይዱ ተቓሊሑ ሩስያ ኣብ ዝሓለፈ ቅርቢ ዓመታት ኣብ ምዕራብን ማእከላይን ኣፍሪካ ቁጠባውን ጸጥታውን ህላውያን ንዓበየ ይመጽእ ከም ዘሎ ጸብጻባት ይሕብሩ ፕሬዚደንት ኣሜሪካ ዶናልድ ትራምፕ ሃገሩ ኣብ ቀረባ ግዜ ብልዕሊ እታዊ ፍርያት ኤውሮጳዊ ሕብረት ናይ 25 ሚታዊት ተወሳኺ ቀረጽ ከም ትውስን ኣፍሊጡ ፕሬዚደንት ትራምፕ ነዚ ዝገለጸት ማል 26 ለካቲት ኣብ ዋይት ሃውስ ኣብ ዘካይዶ ናይ መጀመርታ ኣኼባ ካቢነ ሚኒስትራት እዮም ኣብ ልዕሊ እታዊ ፍርያት ካናዳን ሜክሲኮን ተወንዚፉ ዝጸንሐ ተወሳኺ ቀረጽ እውን ኣብ ቀረባ ግዜ ከም ዝትግበር ገሊጹ ኣሎ ኤውሮጳዊ ሕብረት ብወገኑ ልዕሊ ኣሜሪካ ናይ መልሰ ግብሪ ስጉምቲ ክወስድ ድሉው ከም ዘሎ ትማሊ 26 ለካቲት ኣብ ዘውፅኦ መግለጺ ኣመልኪቱ በዚ ድማ መንጎ ኣሜሪካን ኤውሮጳዊ ሕብረትን ተፈጢሩ ዘሎ ንግዳዊ ምትፍናን ዝኸፍእ ኣንፈት ክሕዝ ሓያሎ ወገናት ስጋኣቶም ይገልጹ ኣለዉ ፕሬዚደንት ትራምፕ ዳግማይ ናብ ስልጣን ድሕሪ ምምላሱ ነዊሕ ከይጸንሐ ብልዕሊ ወሰንቲ መሻርክቲ ንግዲ ዝኾና ቻይና ሜክሲኮን ካናዳን ተወሳኺ ቀረጽ እታዊ ከም ዝወሰነ ዝዝከር እዩ ይኹን እምበር ሜክሲኮን ካናዳን ዋሕዚ ዘይሕጋዊ ስደተኛታት ናብ ኣሜሪካ ንምካት ስጉምታት ከሒላ ድሕሪ ምስምዐን ኣብ ልዕሊአን ዝወሰኖ ናይ 25 ሚታዊ ተወሳኺ ቀረጽ ንሓደ ወርሒ ከም ዘናውሖ ይፍለጥ ሩስያን ኣሜሪካን ኣብ ምሕያሽ ዲፕሎማስያዊ ዝምድናታት ዝተኮረ ዝርብ ወከልቲ ሎም 24 ለካቲት ኣብ ቱርኪ ክካየዳ ምዃነ ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ሓቢሮም እዚ ኣብ ከተማ ኢስታንቡል ክካየድ ተቆፂሩ ዘሎ ርክብ ብቐንዱ ኣብ ምብርባር ንጥፈታት ኤምባሲታት ዘተኮረ ምዃኑ ሚኒስትር ላቭሮቭ ተወሳኺ ኣፍሊጡሎም እዚ ዝርብ እዚ ሸሓኪሩ ንጸንሐ ዝምድናን ናብ ንቡር ንምምላስ እወታዊ ተራ ከም ዝህልዎ ብኣግኡ ይእመት ሚኒስትራት ጉዳያት ወጻኢ ሩስያን ኣሜሪካን ብ18 ለካቲት ኣብ ስዑድ ዓረብ ኣብ ዘካይዶ ቀጥታዊ ርክብ ዲፕሎማስያዊ ዝምድና ሃገራቶም ናብ ንቡር ብምምላስ ቁጥበን ንምድንፋዕ ክሰርሑ ኣብ ምርዳእ ምብፅሖም ኣይርሳዕን ክልቲአን ሃገራት ኩናት ዩክሬን ብዘተን ምዕራፍ ክሰርሓ ምዃነን እውን ኣብቲ ኣጋጣሚ ተረዳድየን ዝምድና ሩስያን ኣሜሪካን ብፍላይ ድሕሪ ምውላዕ ኩናት ዩክሬን ዝኸፍእ ኣንፈት ሒዙ ምጽንሑ ጸብጻባት የረድኡ ዜናታት ንምዛም ኣርእስታት ዜና ክደግመልኩም ጉጅለ ባህሊ ስብሪት ኣብ ዓለማዊ ፌስቲቫል ባህልን ጥበባትን ህንዲ 6 መደባት ኣቕሪባ ኣልማዕተ ጀራዲን ንኡዞባ ሃይኮታ ኣብ ልምዓት ፍረታት ከተኩሩ ፃውዒት ቀሪቡ ኣብ ብሪጣንያ ትምህርቲ ብኤርትራ ብዝብል ኣርእስቲ ሰሚናር ተኻይዱ ቻይና ኣብ ከባቢታ ልኡላዊት ግዛእታ ዝኾነ ደሴት ታይዋን ብቐጥታዊ ትኩሲ ዝተሰነየ ወታደራዊ ልምምድ ኣካይዳ ዩክሬን ኣሜሪካ ካብ ዕቁር ብርቂ ማዕድናታ ብፅሒት ክህልዋ ኣብ ስምዕ ከም ዝበፅሐት ተሓቢሩ
روسيان غيني بيساون قطباون ጸጥታውን ዝምድና እንብድባዕ ተሰማርየን بارك زخوركم تعذبتنا الساعة سدالو زيناتها تابسزازي ملو سلامك تالكم نمسكن مسترف مدباتنا نحدقكم بوغنا بروح معلتي